ቀኒኹም? ንሎማዓንቲ ከትከት ትብል ቁሪ ትብል ደርፊ ሒዘልኩም መፂአ ዘለኹ። ቁሪ መይተልኩ ቁሪ፣ ያሆ፣ ቁሪ፣ ቁሪ፣ ቁሪ መይተልኩ ቁሪ። ቁሪ። ከምዚ ድቲ ፍቕሪ ማለቴ፣ ከምዚ ናትካ ንበይና ዓይነት፣ ከምዚ ንዎ ቁጽሪ ዝተሰርየ ናብ ድላዩ ሒዝኒ ዕዝር። ኣቲ ቆልዓ ከመይ ኢኺ ከመይ ዓሚትክዮ የዒንቲ ናይ ልበይ። ንሓዋሩ ከመይ ክኸውን እየ፣ እዚ ናብራይ ኮይኑ ናይ ምናምን። ፍሽኽታኺ ከምዛ በርቂ ልክዕ ብዘይትህኪት ንልቢ ይረትዕ። ክሳዕ መዓስ ክሳለ ብኸምዚ ደጊፍዮ ንዕ ልበይ ሓዚ። ኣቤት ቁሪ፣ የሔው ቁሪ፣ ከምዚ ድቲ እዚ ፍቕሪ፣ ሎምስ እባ ገለ በሊ። ኣታ ዓባይ መምብሮ፣ ሽምጣ ዕታሮ፣ ክነግረኪ ዶ ኣነ ብ ልበይ ዘሎ። ወቓሕ ተዘይለኪ ናብራ ንሓዳር፣ ሓንሳብ መፍቅድለይ ምሳኺ ምሕዳር። ሽዑ ትርኢኒ እንተ ሰኒፈ፣ ጥምጥም ምስ በልኩኺ እንተ ሓሚቐ። እምበር ከምዚ ኢልካሲ ክሳዕ መዓስ እዩ? እወ በጃኺ ፍቕረይ እቲ ልበይ ማስ እዩ። ኣቤት ቁሪ ከምዚ ድዩ ፍቕሪ? ትኽስ እኳ ስኢነ ዛርቲ ኮይነልካ ኣነ። ጸጉርኺ ዘው ዝበለ ዓይንኺ ተዃሕለ ዓይኒ ፍንጃል መዓረይ እምቢ ደበሃለ። ኣቲ ሞይተልኪ ቁሪ ንዕ ልበይ መሓሪ፣ ቁሪ የሔው ቁሪ ሞይተልኪ ቁሪ፣ ምጻር ስኢነ ቀዝሒ ናይ ፍቕሪ። ቀትሪ ምስ ከትከት፣ ለይቲ ምስ ከትከት፣ ምስ መሓዛኻየ ሸው ንገዛኻየ፣ ምስዚኣ ስባ ንገዛኻየ ሸው ንገዛኻየ። ከተትፍ ጽናሕ ዶ መሲለ? እቲ ሓቂ ግን የላግጸኩም ዘለኹ። ሕደማ ናይዛ ንሎሚ ክዛረበላ መሪጽያ ዘለኹ ደርፊ እዩ። ምናልባት ገለገለ ተዓዘብቲ እሞ ከምዚ ዓይነት ሃጠውቀጠው ዘለዋ ሕደማ ደርፊ ንምንታይ ዳ ክትዛረበላ መሪጽካ ትብሉ ትኾኑ። ኣይትብከይ ዘብከየኒ ከም ዝበሃል፣ ብርግጽ ነዛ ደርፊ ብናይ ጥበብ መዐቀኒታት ከም ደርፊ ሓሲብካ ክትዛረበላ የሰክፍ እዩ። እንተኾነ ብክልተ ምኽንያት ክዛረበላ መሪጽያ ዘለኹ። መጀመርታ እቲ ጥበብ እሞ ንረሳዕዮ፣ እዛ ደርፊ እንታይ ዝብል መልእኽቲ እዩ ዘለዋ? ወይ ገጣሚ እንታይ ክብል ደልዩ ሕመቑ ብመንገዲ ሕደማ ገይሩ ንተዓዘብቲ ዝገልጽ ዘሎ? ካልኣይ ከኣ መብዛሕትኦም ኣብዚ ግዜ ዝፈርዩ ዘለዉ ደርፍታትና ልክዕ ከምዛ ቁሪ ትብል ደርፊ ዋላ ሓንቲ ጥበባዊ ትሕዝቶ ዘይብሎም ከይኣክል ብስነ ምግባር ዘይብሎም ኣባህላታት ዝተሰንዑ እዮም። ሰማዕቲ ክሳብ መዓስ ኢና ብከምዚ ዓይነት ትሕዝቶ ዘለዎ ደርፍታት ክንቆርር ክንነብር? ኣነ ብወገነይ ነዚ ኣብ ልዕሊ ኣዛን ሰማዕቲ ዝወርድ ዘሎ ጭፍጨፋ ብዓቕሚ ንምግታእ ከምዚ ዓይነት ብዕሉግ መልእኽቲ ዘለዎም ደርፍታት ብቐጻሊ እናምጻእኩ ክዛረበለን እየ። ኣብዛ ደርፊ እንተመጺና ኸኣ ደርፊ እኳ ኣይኮነትን፣ መጸውዒ ስለ ዝሰኣንኩላ ደርፊ ዝብላ ዘለኹ። እዚ ገጣሚ ያይ ከም ጥበብ ሓሲቡ ከይሓፈረ ዜማ ሰኪዑ ንዕዳጋ ኣውሪድዋ። እቲ ድምጻዊ ኸኣ ከየገናዘበ ደሪፍዋ ከይኣክል ባዕሉ ነታ ቪድዮ ክሊፕ ኣልይዋ። ሰባት ክንዲ ሰብ ኣኺሎም ክንሶም እሞ ኸኣ ስነ ጥበባውያን ተባሂሎም ከብቅዑ እንታይ ኮይኖም እዮም ናብ ከምዚ ዓይነት ናይ ቅለትን ፍኹሰትን ስራሕ ዝጽመዱ? ካብቲ ግርም ዝብለካ ናይ ኣተሓሳስባ ስግንጢርነት እዩ። እስከ ንኹሉ ሕደማ ናይዛ ደርፊ ንጎኒ ገዲፍና ውሑዳት ማይ ቤት ጥራይ ክንርኢ። ኣብ ራብዓይ ማይ ቤት፣ ኣቤት ቁሪ የሐው ቁሪ፣ ከምዚ ድዩ እቲ ፍቕሪ፣ ሎምስ እባ ገለ በሊ ዝብል ሕቶ ዝመስል ኣበሃህላ ኣሎ። ኣቤት ቁሪ የሐው ቁሪ፣ ከምዚ ድዩ እቲ እዚ ፍቕሪ፣ ኣቤት ቁሪ የሐው ቁሪ፣ ሎምስ እባ ገለ በሊ። እዛ ማይ ቤት ትርጉም ዘይብላ ብሃውሪ ዝተሰነወት ሕቶ ካብ ምዃን ሓሊፋ ዋላ ሓንቲ ትርጉም የብላን። ብዝኾነ እንታይ ዓይነት ፍቕሪ ሒዝዎ ገብገብ ዝብል ዘሎ ነዛ ትስዕብ ሓምሸይቲ ማይ ቤት ንርኣያ። ኣታ ዓባይ መንብሮ ሽምጣ ዕታሮ፣ ክነግረኪ ዶ ኣብ ልበይ ዘሎ? ወቓሕ እንተ ዘይለኪ ንናብራ ንሓዳር፣ ኣፍቅርለይ ምሳኺ ክሓድር። ኣታ ዓባይ መንብሮ ሽምጣ ዕታሮ፣ ክነግረኪ ዶ ኣነ ኣብ ልበይ ዘሎ? ወቓሕ እንተ ዘይለኪ ንናብራ ሓዳር፣ ሓሳብ እሞ ኣፍቅርለይ ምሳኺ ምሕዳር። እንታይ ዓይነት ኣስሓኮ ዘይብሎም ሰባት እዮም ናብ ናይ ደርፊ ዓለም ዝኣትዉ ዘለዉ? የስደምመካ እዩ። ከምዚኦም ዓይነት ንፍቕሪ ምስ ምስቃል ዓራት ጥራይ ዝርድእዎ ሰባት እንክትርኢ፣ እቲ ርእሶም ንቆቢዕ መስቀሊ ጥራይ እዮም ዝጥቀሙሉ ዝብል ሓሳብ እዩ ርእስኻ ዝመጻካ። ናብዛ ማይ ቤት እንተመጺና ኸኣ፣ እቲ ድኹምን ፈጺሙ ጥበብ ዘይብሉን ኣገጣጥማ ንጎኒ ገዲፍና፣ ነቲ መልእኽቲ ምስ እንርኢ፣ ብንጹር እንታይ እዩ ዝብለና ዘሎ? ኣታ ዓባይ መንብሮ፣ መቐመጫ ንምባል እዩ። ኣታ ዓባይ መንብሮ፣ ንሓዳር እንተዘይደሊኽንስ ሴክስ ኣፍቅድለይ ይብላ ኣሎ። ወቓሕ እንተ ዘይለኪ ንናብራ ሓዳር፣ ሓሳብ እሞ ኣፍቅድለይ ምሳኺ ምሕዳር። እዚ ተራኺ ቀንዲ ዕላምኡ ፍቕሪ ኣይኮነን፣ እንታይ ደኣ ጾታዊ ርክብ እዩ። ነዛ ዝደርፈላ ዘሎ ጎርዞ ኸኣ ብደጋዊ ትርኢታ፣ ቀንዲ ኸኣ በቲ ዓቢ መንብሮኣ ወይ ዓቢ መቐመጫኣ እዩ ዓቢድላስ፣ ብኽቱር ባህጊ ወሲብ ከም ኣሳሒታ ቁሪ ገብገብ ዝብል ዘሎ። እንተኾነ፣ ወሲባዊ ስምዒትን ፍቕራዊ ስምዒትን ከገናዝቡ ወይ ክፈላልዩ ዘይክእሉ ሰባት ስነ ጥበባውያን ክኾኑ ክትሪኦም ከለኻ እዩ ዝያዳ ዘቑርርን ዘሸቑርርን። ኣስዒቡ ኸኣ እንታይ እዩ ዝብል? ሽዑ ትርእይኒ እንተ ሰኒፈ፣ ጥምጥም ምስ በልኩኺ እንተ ሓሚቐ። ሽዑ ትርእዩኒ እንተ ሰኒፈ፣ ጥምጥም ምስ በልኩኺ እንተ ሓሚቐ። ወሓጥዮ እንተበልኳስ ትጎስሞኒ ኮይኑና ዘሎ። ያኢ ጅግንነት ተረኺብለይ ኣብ ዓራት ንፉዐ ወይ ኣብ ርክብ ኣይሓምቕን እየ ኢሉ ብኹርዓት ደረቱ ነፊሑ ዝጭድር ዘሎ። በቃ ዋላ እቲ ዝደንቆረ ሰብኣይ ክገብሮ ዝኽእል ተግባርሲ ከም መለክዒ ጅግንነትን መንፍዓትን ተሓሲቡ ማለት እዩ። ከምዚ ዓይነት ሓሳብ ኣሽንኳይዶ ግጥሚ ጽሒፍካ ክትደርፎ፣ ከም ተራ ዘረባ እውን ምስ ኣዕሩኽትኻ ክትዛረበሉ ዘሕንኽ ኣበሃህላ እዩ። ምኽንያቱ ኣብዚ ግዜ እዚ ኣነ እኮ ኣብ ዓራት ሓያል እየ፣ ኣነ እኮ ኣብ ዓራት ንፉዕ ኢሉ ዝጀሃር መንእሰይ ዘሎ ኣይመስለንን፣ ምናልባት ናይ ኣተሓሳስባ ሽግር ተዘይብሉ። ብዝኾነ ንዝረኣኻያ ጓል ኣንስተይቲ ብደጋዊ ትርኢት ኣሳሒብካ ብወሲባዊ ስምዒት ትቖርር እንተለኻ ግን ምድራፍ ዘይኮነስ ከም ከልቢ ምንባሕ እዩ ከድልየካ። ደሓር ከኣ ዋላ ብተራ ኣበሃህላ እንተሪእናዮ ሰባት ብጾታዊ ስምዒት ክነዱ እምበር ክቖርሩ እኮ ኣይክእሉን እዮም። እዚ ገጣሚ ግን ናይ ዝኾነ ይኹን ዓይነት ስምዒት ህዋስ ዘለዎ ኣይመስለንን። ናይ ፍቕሪ፣ ናይ ሕንከት፣ ብዓቢኡ ኸኣ ናይ ሕልና ስምዒት የብሉን። ብዘይካዚ ካብ ጥበብ ዝረሓቑ ጥራይ ዘይኮኑ ካብ ተራ ዘረባ እውን ዝረሓቑ ዘረባ ጽሉላት ዝመስሉ መስመራት እውን ኣለዉ። ንኣብነት ኣብ ቀዳመይቲ ማይ ቤት ከም ዝንወ ቁጽሩ ዝተሰርየ ናብ ድላዩ ሒዝኒ ዕዝር ዝብል ኣሎ። እዘን ክልተ መስመራት ምስቲ ልዕሊኡን ትሕቲኡን ዘሎ መስመራት ዘይተኣሳሰራ ምዃነን ከይኣክል ዝኾነ ትርጉም ክህባ ዘይክእላ እውን እየን። ሸውዓተ ጎኒ ንጎኒ ብሃውሪ ዝተቐመጣ ቃላት እየን። ከም ዝንወ ቁጽሩ ዝተሰርየ ናብ ድላዩ ሒዝኒ ዕዝር፣ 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 እወ። ካልእ ከኣ ኣብ ሳልሰይቲ ማይ ቤት ፍሽኽታኺ ከምዛ በርቂ ልክዕ ብዘይ ትህኪት ልብኻ ይረትዕ ዝብል ሓደ ኣዚለ ዝመሃር ቆልዓ ዝጸሓፎ ዝመስል ኣበሃህላ ግጥሚ ኣሎ። ኣነ ነዛ ኣበሃህላ እዚኣ ዋላ ሓንቲ መግለጺ እንድየ ዘይረኽበላ። እንታይ ብዛዕባ ፍሽኽታ ድዩ ክገልጸልና ደልዩ ወይስ በርቂ ኣይህከን እዩ ዝብለና ዘሎ? ፍሽኽታኺ ከምዛ በርቂ ልክዕ ብዘይ ትህኪት ንልቢ ይረትዕ። ክሳብ መዓስ ክሳለ ብኸምዚ ደግፍያ ንዒ ልበይ ሓዚ። ብዘይካዚ እውን ከም መስሓቕ ወይ ጥበብ ተሓሲቡ ድዩ ከምዚ ዓይነት ቀደም ፋሽኑ ዝሓለፈ ዘረባ ቆልዑ የእትዮምሉ ዘለዉ? ዋላ ቆልዑ እኳ እዮም ከምዚ ዓይነት ዘረባ ምዝራብ ቀደም ገዲፎሞ። መጀመርታ እቲ ናይዛ ክሊፕ ዘስሕቕ፣ እዚ ድምጻዊ ነዛ ግጥሚ ሕደማ ናይ ደርፊ ረኺበ ኢሉ ክደርፎ ምኽኣሉ ንገዛእ ርእሱ ኣይሮኒ ክንሱስ፣ መሊሱ ኸኣ ኣብቲ ክሊፕ ስእላዊ ኣይሮኒ ወሲኹሉ። ካልእ ሓንቲ ነዚ ኣላይ ናይዛ ክሊፕ ከድንቖ ዝኸኣልኩ ሓድሽ ኩርናዕ ሰብ ኣብ ባጽዕ ክቖርር ከም ዝኽእል ንመጀመርያ ግዜ ከርእየና ምኽኣሉ እዩ። እዚ ኣላይ እዛ ክሊፕ ነዛ ቁሪ ትብል ከትከት ትብል ደርፊ ናብቲ ክሳዕ ልዕሊ 40 ዲግሪ ሴንቲግሬድ ዋዒ ዘለዎ ባጽዕ ወሲዱ እዩ ክስእላ ወሲኑ። ንምዃኑ ኸ ባጽዕ ኬድካ ብዛዕባ ቁሪ ክትደርፍ ዋላ እቲ ሓሳብከ ከመይ ኢሉ እዩ መጺኡሉ? ካልእ እዚ ኣላይ ወይ ዳይረክተር ናይዛ ክሊፕ ንነብሱ ከም ዳይረክተር ሓሲቡ ክሊፕ ክኣሊ ምስ ወሰነ ኣብ ርእሱ ዝተቐጀሎ ስእሊ ከምዚ ዓይነት ስእልታት ጥራይ ክኸውን ዝኽእል። ኣታ ዓባይ መንበሮ ሽታ እታ ሮኤ ክነግረኪ ደኣነ ኣብ ልበይ ዘሎ። ካልእ ኣብዛ ደርፊ ዘሎ ሕመቕ ናይ ኮሪዮግራፈር ሕመቕ እዩ። ሓዳምን ኣላይን ዝተጻወቱላ ስራሕ ኣነስ ካብ መን ሓሚቐ ብዝመስል ሓቦ መሊሱ ነዛ ደርፊ ማህነና የጥፊኡላ። ጽቡቕ ቲም ወርክ። ብዝኾነ ግን እዘን መሳኪን ተላሃይቲ ኣሕዋትና እየን ዘደንግጻኻ። ንባህለን እኳ ከንጸባርቖ ዘይከኣላ ምዃነን ከይኣኽለንሲ መሊሱ እዚ ኮሪዮግራፈር በቲ ዘይከኣሎ ብናይ ባዕዲ ቅዲ ሳዕስዒት ኣዝየን ከም ዘኽፍኣን ከም ዘሰልችዋን ገይሩ እዩ ኣቕሪብወን። እተን ተላሃይቲ ኸኣ ኣጸቢቕና ኢለን እየን ከምዚ ኢለን ዝወዛወዛ ዘለዋ። ጽምብላሊዕ መዓኮራ ዘይከደነት መሬት ከደነት ድዩ ዝበሃል? ደሓን እስከ ከምቲ ሓዳሚ ዝብሎ ዘሎ ጥዑይ መንብሮ እንተዝህልወን ከ እንታይ ጸሊኡ? ኣታ ዓባይ መንበሮ ሽታ እታ ሮኤ ክነግረኪ ደኣነ። ከምዚ ምስ ረኸባ እየን ኣዴታትና ወየ ብቐደሙ ክፉእ ስኒ እንጣጢዕ ቁሒሙ ስሕቐኒ ዝብላ። ናይቶም ኣወዳት ከ እንታይ ዓይነት ሳዕስዒት ኢና ክንብሎ እዚ? ደሓን እቲ ኮሪዮግራፈር እሞ ሕመቑ የርእየና። እቶም ተላሃይቲ ኸ ንኸምዚ ዓይነት ነውሪ ሳዕስዒት ስቕ ኢሎም ድዮም ሓራይ ዝብሉ? ናይተን ደቂ ኣንስትዮ ፍኹሰት ነጸላታት ንሶም ከኣ ንኸምዚ ዓይነት ምንቅስቓስ ሓራይ ኢሎም ይቕበልዎ? እዚ ምንቅስቓስ እኮ ካልእ እዩ ትርጉሙ። ኣብ ሳዕስዒት ነፍሲ ወከፍ ምንቅስቓስ ናቱ መልእኽትን ናቱ ትርጉምን ከም ዘለዎ ዘይፈልጡ እንተኾይኖም ከ ከመይ ገይሮም ኢና ተላሃይቲ ኮይኖም? ብዝኾነ ኣዝዩ ዘሕዝን ስራሕ። ንምድምዳም እምበኣር፣ እዛ ደርፊ ኩሉ ምላ ዋላ ሓንቲ ዝተማቕረ ጥበብ ዘይብላ፣ ኣይ ካብ ሕደማ፣ ኣይ ካብ ዜማ፣ ኣይ ካብ ቪድዮ ክሊፕ፣ ካብ ኩሉ ብላሽ ዝኾነት ትርጉም ኣልቦ ስራሕ እያ። ሞራል ዘይብላን ዘይውርዙይ ኣበሃህላን ኣቀራርባን ዘለዋ ደርፊ እያ። ኣርእስታ ኸኣ ቁሪ ዘይኮነስ ነውሪ ክኸውን ነይርዎ። ምኽንያቱ ኣብ ውሽጢ ናይ 6 ደቂቕ ንውሓታ ብጀካ ነውርን ሕማቕን ካልእ ተመሓላልፎ መልእኽቲ ይኹን ጥበብ የብላን።